እንታይ ድያ ገይራ? ወዳ ስስእል ነይሩ ኣብ ትምህርቲ። ተምሃሮስ ወዲ ሰኣሉ ተባሂሎም፣ ዕዮ ገዛስ ወዲ ሰኣሉ ተባሂሎም። መርከብ ከዓ ምሳ እንዳዓለለት ኮላ ብቴሌፎንስ ትሪኦ ነይራ። ነቲ ወዲ ስኢሉ ወዲእዎ። ሽዑ ጸላም ቻርኮል ኣምፅእ ኣቢሉስ ይለኽዮ ገጹ። ኣታ ንሰብ ጸሊም ቻርኮል ኣይሰኣልኒ ገለ ኢላቶሲ፣ ናይቲ መሳርሕትኹም ዳንኤል መለስ እኮ እየ ዝስእል። እዚ እንስሳ እንታይ እዩ? እዚ? ኣነ ድኽነት ኣይፈቱን እየ። የዕርያ። ኣነ ድኽነት ኣይደልን እየ። ኣይኮነትን። ኣነ ድኽነት ክጸልእ ጉዳም እየ። እሳ። ኣነ ኣራንሺ። ሪኢኻ ሕጂ? ኣቕምጣ። ኣነ ጨዲደ። ኣቕምጣ፣ ኣቕምጣ። እሺ፣ ኣቐድሞ፣ ኣቕምጣ። ኣነ ሓሪደ፣ መቒለ። ኣብ ምዕራባዊ ገምጋም ባሕሪ ኣፍሪቃ ይርከብ። 230 ሚልዮን ህዝቢ ይውንን። ብብዝሒ ህዝቢ ካብ ኣፍሪቃ ቀዳማይ፣ ካብ ዓለም ኣብ ሓምሻይ ይስራዕ። 36 ዞባታት ወይ ክልላት ይውንን። ኣብ ገምገም ባሕሪ ዝተደኮነ 15 ሚልዮን ህዝቢ ዝነብር ርእሰ ከተማ ኣለኒ። ዛላምበሳ? ነግር ኣለኹ፣ ትነግረና ኣላ። ስምዒት ናይ ምንታይ እዩ? ፈትን እስኪ። የዕርያ። ኣታ ነቶም ቆልዑት። ኣብ ፌስቲቫል ኤክስፖ። ኤክስፖ ኣይኮነን፣ ኤክስፖ። ኤክስፖ እዩ። ኣብ ሻሂ ከም መመቀሪ ቀመም ንጥቀመሎም ኣርባዕተ ነገር ጥቀስ። ጋስትራይት። ሰብኣይ! ሰብኣይ! ኣብ ኤርትራ ኣብዚ ቀረባ ግዜ ዝተሰርሐ ሲትኮም ፍልጠት ጅምር። ኣማልያ። ኣቲ ስኺ ጅግና ኢኺ እቲ። ካበይ ክረኺብኪያ እቲ? ኣነ መን እየ? ማንቸስተር። ኣርሰናል። ዋ! ንዕባ። ማንቸስተር። ማንቸስተር። እዚኣ እንታይ እያ? እዚ ድገብሮ ዘሎስ እንታይ እዩ? ልቢ። ልቢ። ሰብኣይ፣ ሰብኣይ፣ ሰብኣይ። ዋ፣ ምምላስ ክዕጉስኒ። ኖ፣ እንዴ። ዕዳጋ። ቀንዲ መድሃኒት ሕማም ፖሊዮ። ሕማም ፖሊዮ። ሳይክል ቀሪበ ይጽበዮ ክመጽእ። ረሲዕዎስ ገዲፉኒ ከይድ ጸኒሑ። ክዋረድ ኢለ ደኣ እዛ ርእሲ ትምጽእ ወደይ። እዚኣ ናይ ኣርቲስት ደራፋይ ድምጻዊ ሽም እያ። ይዞይ ክኸደልኪ ዶ? ክኸድለይ ዶ ክኸደልኪ? ኪድ ኣማኑኤል። ለይቲ ደቂሰ ሓሊመ ግደፎ እንዶ እቲ ታይተል ዝሓልዮ። ጸውዕኻ። ጉንብሕ። ኖ፣ ኖ፣ ኖ። ይፈልጣ ነይረ እያ፣ ስነ ስርዓት ግበር። ነጊረኪ ግደፍ። ርስዓታ። ስቕ በሉ፣ ሓንሳብ ኣቶም ሓንሳብ ስቕ በሉ ማርያም። መዓስከር ጥራይ ሒዝኪ? እዎ። በዓል መስጊድ ከ፣ በዓል ቤተ ክርስቲያን ከ? ሃይ፣ ሃይ።